ዘመን መጺኡለይ፣ ዘመን ምስጋና፣ ክባርኾለይ ስምካ እንደገና። ዘመን መጺኡለይ፣ ዘመን ዕረፍቲ፣ ሓሊፉ እዩ ናተይ ክረምቲ። ዘሎ ቅድመይ። ንዑ ናሪኤዮ ይብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ንዑ ናሪኤዮ ይብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ንዑ ናሪኤዮ ይብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ኣብ ቅዱስ ከረነይ ሸይመካኒ፣ ተመስገን ንጉሰይ ኢኻ ንስኻ፣ ተመስገን ኣብ ዝፋን ልበይ ተቐመጥ፣ ተመስገን ከም ዝደለኻ ሰፊሕካ፣ ተመስገን ኣነ ናትካየ ድሕሪ ደጊም፣ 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 ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም። ዋጋ ከፊልካ ዓዲግካኒ፣ ተመስገን ናይ ገዛ ርእስኻ ጌርካኒ፣ ተመስገን ዋጋ ከፊልካ ዓዲግካኒ፣ ተመስገን ናይ ገዛ ርእስኻ ጌርካኒ፣ ተመስገን ዋጋ ከፊልካ ዓዲግካኒ፣ ተመስገን ናይ ገዛ ርእስኻ ጌርካኒ፣ ተመስገን ዋጋ ከፊልካ ዓዲግካኒ፣ ተመስገን ናይ ገዛ ርእስኻ ጌርካኒ። ኣነ ናትካየ ድሕሪ ደጊም፣ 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 ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም። ክብሪ ንእግዚኣብሔር ይኹን። ንኣምላኽና ኣዚና ነመስግኖ። እዚ መዓልቲ እዚ ኣብ ዕድሜና ወሲኹ፣ ኣብ ዙርያ ቃሉ ተረኺብና ቃሉ ክንምርምር ዕድል ስለ ዝሃበና ንእግዚኣብሔር ኣምላኽና ክብሪ ይኹኖ። ነዞም ደቅና ድማ እግዚኣብሔር መመሊሱ ጸጋን ሓይልን ይሃቦም። መመሊሶም ንኣምላኽ ከገልግልዎን ከፍቅርዎን እግዚኣብሔር ይርዳእዮም። እግዚኣብሔር ጸጋ ይሃቦም። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ ኢና እሞ ኣብቲ ዝሓለፈ ግዜ ዝጀመርናዮ ካብታ ዘቖምናያ ጀሚርና ቀጺልና ክንርኢ ኢና። ሓፂር ጸሎት ጎይታ ንቓሉ ከፍተልና፣ ብርሃን ቃሉ ከብርሃልና ክንጽሊ ኢና። እግዚኣብሔር ይመስገን። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ጎይታ ብኽእለትን ብሓይልን ኣይኮነን ብመንፈሰይ እዩ ከም ዝበልካ ኣብ ገዛ ርእስና ወእግዚኣብሔር ከይተወከልና ኣባኻ ንቐርብ ኣሎና። ብመንፈስካ ክትረዳና ነፍሲ ወከፍና ኣብ ርሑቕ ዘለና ኣብ ቀረባ ዘለና እግዚኣብሔር ኣምላኽና ብመንፈስ ቅዱስ ንቓልካ ከተብርሃልና ቃልካ ክትከፍተልና እግዚኣብሔር ኣዒንቲ ልብና ተኸፊቱ እግዚኣብሔር ኣብ ቃልካ ዘሎ ምስጢር ኣብ ቃልካ ዘሎ በረኾት ኣብ ቃልካ ዘሎ ኩሉ ክንሪኦ ክንክእል ብስም ኢየሱስ ክርስቶስ ክትረዳና ንጽሊ ኣሎና። እግዚኣብሔር ኣምላኽና ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም። ሰላም ደቅኺ ኸዓ ዓቢ ክኸውን እዩ ከም ተባህለ እግዚኣብሔር መምህርና ንስኻ ኢኻ መሃረና። ኦ ጎይታ ኣብ ቃልካ ዘሎ ምስጢር ኣይሰወረና። ናብቶም ዝጠፍኡ እዩ እቲ ቃልካ ስውር ዝኾነ እምበር ኣብቶም ናትካ ዝኾኑስ ኣብቶም ንስኻ ዝፈለጥካዮም ብስምካ ዝጸዋዕካዮም ደቅኻ ቃልካ ስውር ኣይኮነን። ምግላጽ ምስጢር መንግስቲ ኣምላኽ ንኣኻትኩም ተዋሂቡ ንኣቶም ግን ኣይተዋህበን ተባሂሉ ኣሎ እሞ ንኣምነካ ናትካ ኢና። ንቓልካ ኣብርሃልና፣ ንቓልካ ግለጸልና። እግዚኣብሔር ኣምላኽና እዛ ምሸት እዚኣ ብርኽቲ ምሸት ግበረልና። ስለ ዝሰማዕካና ነመስግነካ ብስም ኢየሱስ ኣሜን። ክብሪ ንእግዚኣብሔር ይኹን። ኣብ ግብሪ ሃዋርያት ምዕራፍ 19 ኢና በፂሕና። ካብ ጥቕሲ 1 ክሳብ ጥቕሲ 7 ዘሎ ኣብ ዝሓለፈ ዳህሲስናዮ ኣለና። ኣብቲ ናይ መወዳእታ ኢና በፂሕና ዘለና። ድሕሪኡ ካብ ጥቕሲ 8 ንድሓር ዘሎ ክንሪኦ ኢና ማለት እዩ። ክብሪ ንኣምላኽ። እቲ ቃል ከንብቦ እየ። ኮነ ድማ ኣጵሎስ ኣብ ቆሮንቶስ ከሎ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቂ መዛሙርቲ ድማ ረኸቦ እሞ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከኣ ኣይፋልናን መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለሱሉ። ንሱ ኸኣ በየናይ ጥምቀት ደኣ ተጠመቕኩም በሎም። ንሳቶም እውን ብናይ ዮሃንስ ጥምቀት በልዎ። ሽዑ ጳውሎስ ዮሃንስሲ በቲ ድሕሪኡ ዝመጽእ ማለት ብኢየሱስ ክርስቶስ ክኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታና የሱስ ተጠምቁ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ኣባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ ኢሉ ነጊሩና ኣሎ። እዚ ሃዋርያ ጳውሎስ ኣብቲ ሳልሳይ ሃዋርያዊ ጉዕዝኡ ካብ ገላትያን ፍርግያን ማለት እዩ፣ ካብቲ ኣንጾክያ ናብ ገላትያን ፍርግያን ኣብ ቱርክ ዘለዋ ማለት እዩ። ካብኡ ሓሊፉ ኸዓ ናብ ንእሽተይ እስያ እትርከብ ኤፌሶን እትበሃል ዓዲ ከም ዝመጸ ርኢና። ኣጵሎስ ከኣ ኣብዛ ኤፌሶን ትበሃል ዓዲ ጎይታ ረኺብዎ ብመገዲ ጵርስቅላን ኣኪላስን እቲ ወንጌል ተነጊርዎ ምልኣት ፍልጠት ወንጌል ረኺቡ ንኤፌሶን ሓዲጉ ኸዓ ናብ ቆሮንቶስ ኣጵሎስ ከይዱ። ጳውሎስ ከኣ ድሕሪ ኣጵሎስ ናብ ከተማ ኤፌሶን ከም ዝመጸ ኢና ንርኢ ዘለና። ኣብኡ ምስ መጸ ሃዋርያ ጳውሎስ ዘገልገሎ ኣገልግሎትን ዘጋጠሞ ነገራትን እንታይ ከም ዝኾነ እዩ ቅዱስ ሉቃስ ኣብዚ ጽሑፉ ኣዘንትዩልና ዘሎ። ክብሪ ንኣምላኽ ይኹን። ስለዚ ጳውሎስ ኣብ ኤፌሶን ምስ መጸ፣ ኣብ ኤፌሶን ደቂ መዛሙርቲ ከም ዝረኸበ፣ እዞም ደቂ መዛሙርቲ እዚኣቶም ግና ደቂ መዛሙርቲ ጎይታናን መድሓኒናን የሱስ ክርስቶስ ዘይኮኑ፣ ደቂ መዛሙርቲ ዮሃንስ መጥመቕ ኮይኖም እዩ ረኺብዎም። ነቶም ዝረኸቦም ኣስታት 12 ዝኾኑ ሰባት ሕቶ እናሓተተ፣ ኣበየናይ ኩነታት ከም ዘለዉ ከም እተገንዘበ፣ ኣመንቲ ናይ ክርስቶስ ወይ ደቂ መዛሙርቲ ናይ የሱስ ክርስቶስ ከም ዘይኮኑ፣ እቲ ወንጌል ከም ዘድልዮም ምስ ፈለጠ፣ ብዛዕባ የሱስ ክርስቶስ እቲ ወንጌል ምስ ነገሮም፣ ብየሱስ ክርስቶስ ኣሚኖም ከም እተጠምቁ፣ ድሕሪኡ ኸኣ ኢዱ ኣንቢሩ ምስ ጸለየሎም ወይ እናጸለየ ኢዱ ምስ ኣንበረሎም ከኣ መንፈስ ቅዱስ ኣባታቶም ከም ዝወረደ እሞ ብቋንቋታት ከም ተዛረቡን ከም እተነበዩን እዩ ዝነግረና ዘሎ። ክብሪ ንኣምላኽ ይኹን። ስለዚ እቶም 12 ኣብ ኤፌሶን ጳውሎስ ዝረኸቦም ደቂ መዛሙርቲ ዮሃንስ ናይ ብሉይ ኪዳን ቅዱሳን ከም ዝነበሩ፣ ደሓር ግና ኣብቲ ናይ ሓድሽ ኪዳን ትምህርቲ ኣብኡ ኸይዶም ተማሂሮም ንየሱስ ብምቕባል ናይ ሓድሽ ኪዳን ቅዱሳን እዮም ኮይኖም፣ ብመንፈስ ቅዱስ ተመሊኦም፣ ከም ብሓድሽ ተወሊዶም፣ ብኡ ኣቢላ ኸኣ እታ ኣብ ኤፌሶን ኣብ ንእሽተይ እስያ ዝነበረት ማሕበር ክርስቶስ ከም እተሰረተት፣ ኣብኡ በዚ ጌራ ከም እተሰረተት ንርኢ ኣለና። ታሪኻ ናይታ ቤተ ክርስቲያን ኣብ ኤፌሶን ዘላ ከመይ ከም ዝኾነት ብሰፊሑ ኣብ ሓድሽ ኪዳን ተጻሒፉ ኣሎ። ናብኣ ናብታ ቤተ ክርስቲያን ዳሕራይ ጳውሎስ ዝጸሓፎ መልእኽቲ ጳውሎስ ናብ ኤፌሶን ዝብል ኣሎና። ኣብ ራእይ ዮሃንስ ክንከይድ ከለና ኸኣ እተን ሸውዓተ ማሕበራት እስያ ክዝርዝረን ከሎ፣ ካብተን ሸውዓተ ማሕበራት ሓንቲ ኮይና ማሕበር ኤፌሶን ተጠቒሳ ኣላ። ስለዚ ኣብ ንእሽተይ እስያ ትርከብ እያ። ኣብዚ ቦታ እዚ እዩ ሕጂ ኣብቲ ካልኣይ ጉዕዝኡ ጎሲዎ ኸይዱ ናብ ፊልጲ፣ ኣብዚ ሳልሳይ ጉዕዝኡ ግና ተኺሉ ናብ እስያ፣ ናብ ንእሽተይ እስያ እዩ ኣትዩ ዘሎ። ኣብዚ ሕጂ በጺሕናዮ ዘለና ዝሓለፈ ኩሉ ዝበልናዮ ክደግሞ ኣይደልን እየ። መንፈስ ቅዱስ ከም እተመልኡ፣ ብዛዕባ ምልኣት መንፈስ ቅዱስን ጥምቀት መንፈስ ቅዱስን ዝብል ክልተ ልምምዳት ናይ መንፈስ ቅዱስ ከም ዘሎ፣ እቲ ጥምቀት መንፈስ ቅዱስ ናይ ሓደ ግዜ ልምምድ ኮይኑ ዘይደጋገም ክኸውን ከሎ፣ እቲ ምልኣት መንፈስ ቅዱስ ግን ዝደጋገም ከም ዝኾነ ርኢና። እቲ ጥምቀት መንፈስ ቅዱስ ክንድሕን ከለና ምስ ኣመንና ናይ ውልድነት መንፈስ ዝወሃበና፣ ከም ብሓድሽ መንፈስና ህያው ዝኸውን መንፈስ ቅዱስ ኣብ ውሽጥና ከም ብሓድሽ ዝወልደና፣ ካብ ሰማይ ካብ ላዕሊ ካብ ኣምላኽ እንውለደሉ፣ ዕርቡን መንፈስ እንቕበለሉ፣ ማሕተም ናይ ኣምላኽ ምዃንና እንረኽበሉ፣ ካብ ድቕድቕ ጸልማት ናብቲ ዘግርም ብርሃኑ እንሰግረሉ፣ ካብ ግዝኣት ሰይጣን ወጺእና ኣብቲ ሓርነት ናይ ክርስቶስ እንኣትወሉ ግዜ፣ ስራሕ መንፈስ ቅዱስ ኣብቲ ምድሓንና ዝገብሮ ዝነግር ጥምቀት መንፈስ ቅዱስ ዝበሃል ከም ዘሎ ርኢና። እቲ ካልኣይ ምልኣት መንፈስ ቅዱስ ግን ሓይልን ኣገልግሎትን ንቕበለሉ፣ ሓይሊ ነቲ ህይወት ክርስትና ክንነብሮ ዘኽእለና ሓይሊ፣ ኣብ ቅድሚ ሰባት ምስክር ክንከውን እናመጸ እናመልኣና እቲ መንፈስ ቅዱስ ትብዓት ዝህበና፣ ቃሉ ዝገልጸልና፣ ብኣና ኸኣ ተኣምራት ዝገብረሉ ካልእ ተመክሮ ምልኣት መንፈስ ቅዱስ ከም ዘሎ ክልቲኡ ተመክሮ ዝሓለፈ ተዛሪብና ኔርና። ስለዚ ጥምቀት መንፈስ ቅዱስ ሓደ ግዜ እናተወለድካ ኩሉ ግዜ ኣይትውለድን ኢኻ፣ ኩሉ ግዜ ኣይትድሕንን ኢኻ። ኩሉ ግዜ ኣብቲ ናይ ዘለኣለም መጽሓፍ ህይወት ሎሚ ትጽሓፍ ጽባሕ ትጽሓፍ ኣይኮነን። ሓንሳእ ኣብኡ ምስ ተጽሓፍካ ዘይደጋገም ናይ ሓደ ግዜ ግብሪ ከም ዝኾነ ጥምቀት መንፈስ ቅዱስ ተባሂሉ ይጽዋዕ። ኣብ ኤፌሶን 4ይ ምዕራፍ ጽቡቕ ገይሩ ኣብኡ ገሊጽዎ ኣሎ። ሓንቲ ጥምቀት ኢልዋ ኣሎ። እታ ጥምቀት ኣብኣ ንኣትዋ፣ ኣብ ክርስቶስ፣ ኣብ ኣካል ክርስቶስ መንፈስ ቅዱስ ዘጠምቐና ጥምቀት ብመንፈስ ቅዱስ እንውለደላ ከም ዝኾነት ኣብኡ ግሉጽ ገይሩ ነጊሩና ኣሎ። እታ ምልኣት መንፈስ ቅዱስ ግን ናይ ሓደ ግዜ ዘይኮነት፣ እናተደጋገመት ካብዛ ምድሪ እዚኣ ክሳዕ እንኸይድ ምስ ጎይታ ክንመላለስ ከለና፣ ጎይታ ሓይሊ እናሃበ፣ ጸጋ እናሃበ፣ መንፈስ ቅዱስ እናመልአ፣ ነቲ ህይወት ክንነብሮ፣ ንዕኡ ከነገልግሎ ከም ዝድግፈና፣ ምስክር ናቱ ክንከውን፣ ትብዓት ክህልወና፣ መንፈስ ቅዱስ እናመልአ ከም ዝገብሮ እግዚኣብሔር ተጻሒፉልና ኣሎ ማለት እዩ። ስለዚ እዞም ሰባት እዚኣቶም ብጎይታ ምስ ኣመኑ፣ ምስ ደሓኑ፣ መንፈስ ቅዱስ ኣብኦም ምስ ሰርሐ፣ እንደገና ጳውሎስ ኢዱ ኣንቢሩ ክጽልየሎም ከሎ፣ መንፈስ ቅዱስ ኣባታቶም እንደገና ከም ዝወረደ፣ ከም ተመልኡ፣ እሞ ብቓነት ምልክት ምልኣቶም ድማ ብኻልእ ቋንቋታት ከም እተዛረቡን ከም እተነበዩን እዩ ነጊሩና ዘሎ። እቲ ቅደም ተኸተል ኣብ ዝሓለፈ ግዜ ኣየናይ እዩ ቅድም? ማይ ጥምቀት ድዩ? ጥምቀት መንፈስ ቅዱስ ድዩ? ምልኣት መንፈስ ቅዱስ ድዩ ዝቕድም? ማይ ጥምቀት ድዩ ዝቕድም? ኣብርሄ ኣብ ዝሓለፈ ተዛሪበሉ ኣለኹ። ሕጂ ኸኣ ብሩህ ክኸውን ደልዮ ዘለኹ፣ እቲ ብቋንቋ ምዝራብ ምስቲ ምልኣት መንፈስ ቅዱስ ከመይ ተተሓሒዙ ከም ዘሎ ከነቕልበሉ ይደሊ። እቶም ምልክታት ምልኣት መንፈስ ቅዱስ እንታይ ከም ዝኾኑ ኣብ ሓድሽ ኪዳን ተደጋጊሞም ተጠቒሶም ኣለዉ። ንሳቶም ድማ ብቋንቋታት ምዝራብን ምንባይን እዮም። እቲ ብመንፈስ ቅዱስ ምምላእን ብኻልእ ቋንቋ ምዝራብን ብሓደ ግዜ ከም እተኸስተ ድማ ኣብዞም ዝስዕቡ ጥቕስታት እንሪኦም ተገሊጹን ተሰኒዱን ኣብኡ ንዓና መምሃሪ ክኾነና ምልክት ምልኣት መንፈስ ቅዱስ ምዝራብ ብቋንቋታት ብልሳን ምዝራብ ወይ ብልሳን ምጽላይ ምዃኑ ኣብኡ ነጊሩና ኣሎ። ብዛዕባ ጥምቀት መንፈስ ቅዱስ ኣይኮንኩን ዝብሉ ዘለኹ፣ ምልኣት መንፈስ ቅዱስ እዩ። ኩሉ ክርስትያን ብቋንቋ ኣይዛረብ፣ ይዛረብ። ብሓቂ ብውሽጡ ተረቲዑ፣ ካብ ሓጢኣቱ ተመሊሱ፣ ብንስሓ ተመሊሱ፣ ንየሱስ ክርስቶስ ጎይታየን ኣምላኸይን ኢሉ ኣብ ልቡ ስፍራ ምስ ሃቦ፣ ጥምቀት መንፈስ ቅዱስ ክረክብ ናይ ግድን እዩ። ክድሕን ከሎ ሰብ መንፈስ ቅዱስ እዩ ዘድሕኖ። ዝደሓነ ዘበለ ኩሉ፣ ክርስትያን፣ ናይ ብሓቂ ክርስትያን ዝኾነ ዘበለ ኩሉ መንፈስ ቅዱስ ኣለዎ። ከም ብሓድሽ ዝወለዶ ናይ ውልድነት መንፈስ ዕርቡን መንፈስ ቅዱስ ኣለዎ ኢልና ኣለና። እቲ ካልኣይ ናይ ልምምድ ናይ ምልኣት መንፈስ ቅዱስ ግን ኩሉ ዘይተለማመዶ ክኸውን ይኽእል እዩ። ዝተለማመድዎ ክህልዉ፣ ዘይተለማመድዎ ድማ ክህልዉ ይኽእል እዩ። ካብ እግዚኣብሔር ንኹሉ እተዋህበ በረኸት ምዃኑ ኸዓ ኣብ ቀዳማይ ቆሮንቶስ ምዕራፍ 12ን ምዕራፍ 14ን ብፍላይ ንኹሉ፣ ኩሉ ሰብ ብመንፈስ ቅዱስ ተመሊኡ ብቋንቋታት ክጽሊ ካብ እግዚኣብሔር ዝተዋህበ በረኸት ምዃኑ ሃዋርያ ጳውሎስ ኣብ ምዕራፍ 14 ቀዳማይ ቆሮንቶስ፣ "ኩልኹም ብቋንቋታት ክትጽልዩ፣ ምናዳ ግና ክትንበዩ እፈቱ ኣለኹ" ኢሉ ጳውሎስ ኣብኡ ተዛሪቡ ኣሎ። ንኹሉ እተዋህበ በረኸት፣ ንነፍሲ ወከፍ ዝተዋህበ በረኸት ምዃኑ ነጊሩ ኣሎ። ብትንቢት እውን ብነቢይ ዮኤል ኣብ ኩሎም ሰባት፣ ኣብ ኣረገውትን ኣብ ዓበይትን ኣብ ጎራዙን ኣብ መንእሰያትን ኣብ ሽማግለታትን ኣብ ተባዕትዮን ኣንስትዮን ኣብ ኩሎም ኣወዳትን ኣዋልድን መንፈስ እግዚኣብሔር ክፈስስ ምዃኑ፣ ኩላቶም ሕልምታት ክርእዩ፣ ትንቢታት ክንበዩ ምዃኖም ኣብኡ ብነቢይ ኢዮኤል ገይሩ ኣቐዲሙ ዝተዛረቦ ከም ዘሎ፣ ንኹሉ ንዝኣምን ዘበለ ዝተዋህበ በረኸት ምዃኑ፣ ንውሱናት ሰባት ዝተዋህበ ከም ዘይኮነ ክንሕዞ ይደሊ። ስለዚ እቲ ብቋንቋ ምዝራብን እቲ ምልኣት መንፈስ ቅዱስን ብሓደ ግዜ ክፍጸሙ ከለዉ ኢና ኣብ መጽሓፍ ቅዱስ ኣብ ሓድሽ ኪዳን ንርኢ። ስለዚ እቲ ቀዳማይ ምልክት ምልኣት መንፈስ ቅዱስ ብልሳን ምዝራብ ምዃኑ ንሓዞ። እዚ እቶም ፔንተኮስታልስ በዓል ሓምሳውያን ዝበሃሉ ዝኣምንዎ እምነት እዩ። ስለዚ ኩሉ መንፈስ ቅዱስ ምስ ተመልአ፣ ከም ተመልአ ምልክቱ ብልሳን ምዝራብ እዩ ኢሎም እዮም ዝኣምኑ። ኣነ ኸዓ ፔንቴኮስታል ስለ ዝኾንኩ፣ ምስቶም በዓል ሓምሳውያን ስለ ዝኾንኩ፣ መጽሓፍ ቅዱስ እውን መርሚረዮ። እዚ ቃል እዚ ሓቂ ምዃኑ ስለ ዝኣመንክሉ፣ ሰብ ብመንፈስ ቅዱስ ምስ ተመልአ ብቋንቋታት ይዛረብ ምዃኑ ይነግረና እዩ። ብተመክሮ እውን ተመኪረዮ ኣለኹ። ኣብ ግብረ ሃዋርያት ምዕራፍ 2 ካብ ጥቕሲ 1 ጀሚርና ከነንብቦ ከለና፣ መጀመርያ ግዜ እታ ቤተ ክርስቲያን ክስርታ ክሃንጻ ኢሉ መንፈስ ቅዱስ ምስ መጸ፣ ኣብዛ ዕለት እዚኣ ኣብታ በዓል 50 ቤተ ክርስቲያን ተሰሪታ፣ መንፈስ ቅዱስ ኣብ ማሕበር ወሪዱ፣ ምስ ወረደ ኣይተመልሰን። ንማሕበር ኣምላኽ ዝሰርሓ ዝመርሓ ዘሎ መንፈስ ቅዱስ እዩ። በታ መንፈስ ቅዱስ ብበዓል 50 ዝወረደላ ኣብ 120 ዝኣኽሉ ሰባት ኣብ የሩሳሌም ኣብታ ደርቢ ተኣኪቦም ከለዉ ዝወረደ መንፈስ ቅዱስ ሽዑ ክወርድ ከሎ፣ ከምቲ ተስፋ ናይ ጎይታ ዝሃቦ፣ ከምቲ ካብ ኣምላኽ ዝተቐበልዎ ተስፋ፣ ድሕሪ 10 መዓልቲ፣ ድሕሪ ቁሩብ ግዜ ኢልዎም፣ ድሕሪ 10 መዓልቲ ኮይኑ፣ ድሕሪ ቁሩብ ግዜ ኣባኻትኩም መንፈስ ቅዱስ ክመጽእ እዩ፣ ሓይሊ ክትቅበሉ ኢኹም፣ ኣብ ኩሉ ድማ መሰኻኽረይ ክትኮኑ ኢኹም ኢልዎም ተስፋ ሂብዎም ዝነበረ። በዛ መዓልቲ በዓል 50 ድሕሪ ምዕራጉ 10 መዓልቲ ማለት እዩ፣ መንፈስ ቅዱስ ኣባታቶም ከም ዝወረደ ተነጊሩና ኣሎ ኣብዚ ክፍሊ እዚ። እቲ ጽሑፍ ከምዚ ይብል፣ ኣብ መበል 50 መዓልቲ ካብ ትንሳኤ፣ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ ይብለና። እዚ ብሰፊሑ ኣብቲ ቀዳማይ ክፋል ግብረ ሃዋርያት ከነጽንዕ ከለና ብዝርዝር ተዛሪበሉ ኣለኹ። ተመሊስና ኣብ ዩቲዩብ ድዩ ኣብ ገለ ክንረኽቦ ንኽእል ኢና፣ ኣብ ቪድዮ ኣሎ ክንሰምዖ ንኽእል ኢና። ብዙሕ ዝተፈላለየ፣ ኣብቶም መንጎ ክርስትያናት ገሊኦም ይቕበልዎ፣ ገሊኦም ነጽግዎ፣ ገሊኦም ንሃዋርያት ጥራይ እዩ ንዓና ኣይኮነን ንብልዎ፣ ዝተፈላለየ ሓሳባት ይወሃቦ እዩ። መጽሓፍ ቅዱስ እዚ ዝነግረና ዘሎ ግን ንዕኦም ምስ ተዋህበ እቲ ተስፋታት ንሃዋርያት ኣብኡ ተሓጺሩ ከም ዘይተረፈ፣ ኩሉ ተስፋታት ንዓኣቶም ተዋህበ፣ ንሓድሽ ኪዳን ተዋህበ፣ ንኹሎም ዝኣምኑ ዘበሉ ተዋህበ ምዃኑ እቲ ቃል ኣምላኽ ይነግረና እዩ። ነቶም ዝኣምኑ እዚ ክስዕቦም እዩ እዩ ዝብለና። ንሃዋርያት ጥራይ ኣይኮነን እዚ ክስዕቦም እዩ ዝበለ ጎይታ። እቶም ዝኣምኑ እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ልሳን ክዛረቡ እዮም፣ ኢዶም ኣብ ሕሙማት ከንብሩ ክሓውዩ እዮም። ዝተፈላለየ እቲ ጸጋ ክወሃብ ከሎ ንኹሎም ነቶም ዝኣምኑ ከም ዝወሃብ ነጊሩና ኣሎ። ስለዚ ናይ ሃዋርያት እዩ ኢልና መደምደምታ ጌርና ሓጹር ክንገብረሉ ከም ዘይንኽእል ክንሕዞ ይደሊ። ስለዚ እቶም ሃዋርያት መንፈስ ቅዱስ ኣባታቶም ምስ ወረደ፣ መንፈስ ቅዱስ ድማ ምስ መልኦም፣ መንፈስ ቅዱስ ክዛረቡ ከም ዝሃቦም ከኣ ብኻልእ ቋንቋ፣ ናቶም ብዘይኮነ ቋንቋ፣ ብኻልእ ቋንቋ ክገልጽዎ ብዘይክእሉ፣ ክትርጉምዎ ብዘይክእሉ ቋንቋ ከም እተዛረቡ እዩ ዝነግረና። ብዙሓት ዝትርጉምዎ ቋንቋ እዮም ተዛሪቦም ይብለና። እቲ ትርጉሙ ዝፈለጡ እቶም ሰማዕቲ እዮም እምበር እቶም ተዛረብቲ ኣይኮኑን። እቶም ተዛረብትስ ንኣምላኽ እዮም ዘመስግኑ። ብኻልእ ልሳን ንኣምላኽ የመስግኑ ነይሮም። እቶም ሰማዕቲ ኸኣ በብቋንቋና ንኣምላኽ የመስግንዎ ኣለዉ። ብዛዕባ ዓብዪ ግብሪ ስራሕ ኣምላኽ ይዛረቡ ኣለዉ። ዕቤት እግዚኣብሔር የዘንትዉ ኣለዉ ኢሎም ተገሪሞም እምበር ይሰብክዎም ከም ዘይነበሩ፣ በቲ ልሳን ይሰብክዎም ከም ዘይነበሩ ግሉጽ እዩ። እሰብክዎም ነይሮም እንተዝኾኑ፣ ሃዋርያ ጳውሎስ፣ ሃዋርያ ጴጥሮስ ሰኺሮም እዮም፣ ጉዕመሽ ሰትዮም፣ ተጸሊሎም እዮም ምስ በልዎም፣ ሓፍ ኢሉ ብድድ ኢሉ ምስቶም 12 ኮይኑ፣ እዚ ትብልዎ ዘለኹም ጌጋ እዩ፣ እዚኦም ኣይስኸሩን፣ በዚ ሰዓት እዚ ኸዓ ሰብ ክሰክር ኣይክእልን እዩ፣ ብንግሁ ክሰክር ኣይክእልን እዩ፣ እዚኣቶምሲ ብመንፈስ ቅዱስ ተመሊኦም እዮም ኢሉ እቲ ስብከት ዝሰበኾ ነዊሕ ስብከት ጴጥሮስ ኣብኡ ተጻሒፉልና ኣሎ። በቲ ዝፈልጦ ቋንቋ ገይሩ ሰቢኽዎም ማለት እዩ። እቲ ቅድሚኡ ዝተዛረብዎ ብልሳን ግን ክትርጉምዎ ዘይክእሉ ተኣምራታዊ ዝኾነ ብመንፈስ ቅዱስ ዝተዋህቦም ከም ዝኾነ ኢና እንርኢ። ስለዚ ከምዚ ዓይነት ክስተት ምልኣት መንፈስ ቅዱስን ብኻልእ ቋንቋ ምዝራብን ብሓደ ግዜ ክፍጸም ከሎ ኣብዚ ጥራይ ዘይኮነ፣ ኣብ ግብረ ሃዋርያት ምዕራፍ 8 ምስ ከድና፣ ካብ ጥቕሲ 15 ኣትሒዝና፣ ፊልጶስ ኣብ ሰማርያ ኸይዱ ወንጌል ምስ ሰበኸ፣ እቶም ሰባት ከኣ ንጎይታ ምስ ተቐበሉ፣ ብኢድ ምንባር ኢድ ናይ ዮሃንስን ጴጥሮስን ከኣ ኣብ ልዕሊ እቶም ሰባት መንፈስ ቅዱስ ከም ዝወረደ ይዛረብ። ከነንብቦ ኢና። ፊልጶስ ምስ ሰበኸ ብስም ጎይታ ኣሚኖም ነይሮም፣ መንፈስ ቅዱስ ግና ኣይተቐበሉን። ኣባታቶም ምልኣት መንፈስ ቅዱስ ኣይኮነን ነይሩ እሞ፣ ጴጥሮስን ዮሃንስን ካብ የሩሳሌም መጺኦም እዮም። ኢዶም ኣንቢሮም ምስ ጸለዩሎም መንፈስ ቅዱስ ዝወረዶም። እቲ ቃል ከምዚ ይብለና፣ ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ። እሞ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበል ከኣ ንኣይ እዚ ስልጣን ዝሃቡኒ ኢሉ ገንዘብ ኣውጽኣሎም ይብለና። ኣብቲ ናይ ስምዖን ታሪኽ ክኸይድ ኣይደልን እየ፣ ካልእ ከየላግሰና። ኣብዚ ግና፣ ምስ ተመልኡ መንፈስ ቅዱስ እንታይ ከም ዝኾነ ስፐሲፊካሊ ገይሩ ኣይነግረናን እዩ፣ ኣቑሩ ኣይነግረናን እዩ። ግን ስምዖን ዝረኣዮ ነገር ከም ዘሎ ግን ክንግምት ንኽእል ኢና። ስምዖን እዚ ምስ ረኣየ እንታይ ርእዩ? መንፈስ ቅዱስ ኣባታቶም ከም ዝወረደ። ብኸመይ ፈሊጡ መንፈስ ቅዱስ ኣባታቶም ከም ዝወረደ? ገለ ምልክትሲ ነይሩ እዩ። ገለ ዝረአ ምልክት ስለ ዝነበረ፣ ነቲ ምልክት ምስ ረኣየ፣ ከምቲ ኣባታቶም ዝኾነ፣ ንስኻትኩም ኢድኩም ምስ ኣንበርኩምሎም፣ መንፈስ ቅዱስ ምስ ሃብኩምዎም፣ ከምኡ ዝኾነ፣ ኣነ ኸኣ ከምኡ ምእንቲ ክገብርሲ፣ ንዓይ ከኣ ስልጣን ሃቡኒ እሞ ገንዘብ ክበኩም እየ ኢሉ ስምዖን ክዛረብ ዝገበሮ ብዓይኑ ዝረኣዮ ነገር ስለ ዝነበረ እዩ። ብእዝኑ ዝሰምዖ ዝነበረ ገለ ነገር ስለ ዝነበረ እዩ። ኣብዚ እኳ ሕጂ ሉቃስ ከዘንቱ ከሎ ምዝራብ ቋንቋታትን ትንቢትን እንተዘይጠቐሶ፣ በቲ ኣብ ግብረ ሃዋርያት ምዕራፍ 2 ዝኾነ ተገንዚብና ካብኡ፣ ከምኡውን ኣብ ምዕራፍ 10 ዝኾነ፣ ከምኡውን ሳልሳይ ግዜ ኣብ ምዕራፍ 19 ዝኾነ፣ ልክዕ መንፈስ ቅዱስ ምስ ወረደ ዝኾነ እንታይ ከም ዝኾነ ነጊሩና ስለ ዘሎ፣ ኣብዚ ሻምናይ ምዕራፍ እውን ስምዖን ዝረኣዮ እንታይ እንተተባሂሉ፣ ከምቲ ካልኦት ኣብ ካልኦት ዝኾነ ብቋንቋ ክዛረቡን ክንበዩን ከም ዝሰምዖም ክንግምት ወይ ክንድምድም ንኽእል ኢና። ስለዚ ምስ ምልኣት መንፈስ ቅዱስ ምዝራብ ቋንቋታት ተተሓሒዙ ይኸይድ ምዃኑ ነቕልበሉ። እቲ ሳልሳይ መርትዖ ዝኾነና ጥቕሲ ኣብ ግብረ ሃዋርያት ምዕራፍ 10 ካብ ጥቕሲ 44 ስጋዕ 46 ዘሎ እዩ። ኣብዚ ኸኣ ኣብ ቤት ቀርኔሌዎስ ዝኾነ ይነግረና። ጴጥሮስ ገና እዚ ክዛረብ ከሎ፣ ጴጥሮስ ናብ ቤት ቀርኔሌዎስ ከይዱ ወንጌል ነቶም ተኣኪቦም ዝነበሩ ኣብ ቤት ቀርኔሌዎስ ክሰብኽ ከሎ፣ ቃል ክዛረብ ከሎ፣ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ፣ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ስለዚ እዚኣቶም ከኣ ልክዕ መንፈስ ቅዱስ ምስ ወረደ፣ ከምቲ ኣብ በዓል 50 ዝኾነ ኣብቶም ሃዋርያት፣ ልክዕ ከምኡ ኣብ ቤት ቀርኔሌዎስ ኣብቶም ሮማውያን ከኣ መንፈስ ቅዱስ ምስ ወረደ፣ ብቋንቋታት ክዛረቡን ንኣምላኽ ከመስግኑን ከም ዝሰምዕዎም ይነግረና ኣሎ። እቲ ካልእ ድማ ኣብ ምዕራፍ 19 ኣብዚ ሕጂ በጺሕናዮ ዘለና ግብሪ ሃዋርያት ከኣ እቶም 12 ደቂ መዛሙርቲ ዮሃንስ ዝነበሩ ንጎይታ ምስ ተቐበሉ ጳውሎስ ኢዱ ምስ ኣንበረሎም፣ ኣብ ጥቕሲ 5 ዘሎ ክሳዕ 7፣ ጳውሎስ ኢዱ ምስ ኣንበረሎም መንፈስ ቅዱስ ናባታቶም ወረደ። መንፈስ ቅዱስ ተመልኡ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ። እዞም 12 ሰባት ከኣ ጳውሎስ እናጸለየ ኢዱ ምስ ኣንበረሎም መንፈስ ቅዱስ ኣባታቶም ወሪዱ ብቋንቋታት ከም እተዛረቡ ይነግረና ኣሎ። ስለዚ ክንድምድም ከለና ከምዚ ዝረኣናዮ ኣብ መጽሓፍ ቅዱስ ኣብዚ ግብሪ ሃዋርያት ተጠቒሱ ዘሎ መንፈስ ቅዱስ ሰብ ክምላእ ከሎ፣ ክጥመቕ ከሎ መንፈስ ቅዱስ ኣይኮንኩን ዝብል ዘለኹ፣ ክምላእ ከሎ ናይ ምምልኡ ምልክት ብቋንቋታት ከም ዝዛረብ፣ ከም ዝንበ፣ እቲ ምልክት ንሱ ምዃኑ ክንሕዞ ይደሊ። እቲ ቋንቋ ዝዛረቦ ንርእሱ እቲ ተዛራቢ እንታይ ይብል ከም ዘሎ ኣይፈልጦን እዩ። ኣብ ቆሮንቶስ ኬድና ኣእምሮና ብዘይ ፍረ እዩ፣ መንፈስና ግና ይህነጽ እዩ። ምስ ኣምላኽ ብምስጢር ንራኸብ ኢና ዝበሎ ኣብኡ ኬድና ከነስተውዕሎ ንኽእል ኢና። ካልእ ክንግንዘቦን ከነስተውዕለሉን ዝግባእ ነጥቢ ኸኣ ኣብዚ ኣሎ። መንፈስ ቅዱስ ኣብቶም ዝኣምኑ ሰባት ዝወርደሉ መገዲ ብኽልተ ሸነኽ፣ ብኽልተ መገዲ ርኢና ኣለና። ካብቲ ከነንብብ ከለና እንተ ኣቕሊብናሉ፣ እቲ መንፈስ ቅዱስ ብኽልተ መገዲ ክወርድ ወይ እቶም ሰባት ብመንፈስ ቅዱስ ክምልኡ ከለዉ ብኽልተ መገዲ ክምልኡ ከለዉ ርኢና ኣቕሊብና ክንከውን ንኽእል ኢና። ኣብ ምዕራፍ 2ን ኣብ ምዕራፍ 10ን ግብሪ ሃዋርያት መንፈስ ቅዱስ ብዘይ ማእከላይ ብቐጥታ ኣብቶም ኣመንቲ ከም ዝወረደ እሞ፣ እቶም ኣመንቲ ድማ በቲ መንፈስ ቅዱስ ከም እተመልኡ፣ ምስ ተመልኡ ድማ እቲ መንፈስ ከም ዝሃቦም ብኻልእ ቋንቋታት ከም እተዛረቡን ከም እተነበዩን ርኢና። ስለዚ እቲ ሓደ ብቐጥታ ብዘይ ማእከላይ እቲ መንፈስ ቅዱስ ኣባታቶም ክወርድ ከሎ፣ ኣብ ግብሪ ሃዋርያት ምዕራፍ 2 በዓል 50 ኣብ ልዕሊ ነፍሲ ወከፎም መንፈስ ቅዱስ ወረደ ይብለና። ኣብ ግብሪ ሃዋርያት ምዕራፍ 10 ኸኣ ኣብ ቤት ቀርኔሌዎስ ከኣ መንፈስ ቅዱስ ኣብ ልዕሊኦም ወረደ፣ ብቐጥታ ኣብ ልዕሊኦም ክወርድ ከሎ ንርኢ፣ ብዘይ ማእከላይ። ኣብ ምዕራፍ 8ን ኣብ ምዕራፍ 19ን ግና እቶም ሃዋርያት እናጸለዩ ኢድ ምስ ኣንበሩሎም እዩ መንፈስ ቅዱስ ኣብ ልዕሊ እቶም ኣመንቲ ዝወረደ። መንፈስ ቅዱስ ከኣ ዝመልኦም፣ መንፈስ ቅዱስ ከም ዝሃቦም ድማ ብኻልእ ቋንቋ እተዛረቡ። ስለዚ ልምምድ ምልኣት መንፈስ ቅዱስ ብቐጥታ ወይ ድማ ብምንባር ኢድ እቶም ኣገልገልቲ ክኽሰት ከም ዝኽእል ነቕልበሉ። ስለዚ ሓደ ግዜ እናጸለኻ ከለኻ ሰብ ኢዱ ከየንበረልካ ከሎ ብቐጥታ መንፈስ ቅዱስ ይመጽእ፣ ይመልኣካ፣ ብዝተፈላለየ ቋንቋታት ከኣ ክትዛረብን ክትንበን ትኽእል። በቲ ካልእ ግዜ ድማ እቶም ኣገልገልቲ ኣምላኽ ብመንፈስ ቅዱስ ዝተመልኡ መጺኦም እናጸለዩ ኢዶም ከንብሩልካ ከለዉ መንፈስ ቅዱስ ክትምላእ ትኽእል ኢኻ። ኣብዚ ከነቕልበሉ ዝደሊ ክንስሕቶ ዘይብልና፣ ምናልባት እቲ ኣእምሮና ናብ ገለ ገጹ ከይኸይድ፣ እቶም ኣገልገልቲ ኢድ ኣንቢሮም ብምጽላዮም ንሳቶም እዮም መንፈስ ቅዱስ ዝመልኡ ኣብ ዝብል መደምደምታ ከይንበጽሕ ክንጥንቀቕ ይግባኣና። ሰብ ንሰብ መንፈስ ቅዱስ ኣይመልኦን እዩ። ዝበርትዐ ኣገልጋሊ እንተኾነ፣ ዝተቐጻጸለ ኣገልጋሊ እንተኾነ፣ መንፈስ ዝበዝሓሉ ጸጋ፣ ጸብለል ዝበለ ጸጋ ዘለዎ እንተኾነ፣ ንሱ ግና ብፍቓዱ ንዝደለዮ ክመልኦ፣ ንዝደለዮ ክኽልክሎ፣ ኣብ ሰብ ዝውሰን ከም ዘይኮነ እዚ ክንሕዞ ይግባእ። ስለ ዝጸለዩልካ፣ ንሳቶም ከም ዝሃቡኻ፣ ንሳቶም ከም ዝገበሩልካ፣ ንሳቶም ከም ዝፈወሱኻ፣ ንሳቶም መንፈስ ቅዱስ ከም ዝመልኡኻ ጌርካ ምሕሳብ ሓጢኣት እዩ። ካብ እምነት ምጉዳል እዩ፣ ካብ እግዚኣብሔር ምዝባል እዩ። ኣብ ካልእ ገጽካ ምኻድ እዩ፣ ዓመፅ እዩ። ወሃቢ መንፈስ እግዚኣብሔር ጥራይ እዩ። ብመንፈስ ቅዱስ ዝመልኣካ እቲ ስሉስ ኣምላኽ እዩ። ናይ ኣቦን ናይ ወድን ናይ መንፈስ ቅዱስን ስራሕ እዩ። ስለዚ እቶም ኣገልገልቲ ኣብ ማእከል ኮይኖም ከማልዱን ክጽልዩን ኣእዳዎም ከንብሩን ከለዉ ንእግዚኣብሔር ክብሩ ክገብር፣ እግዚኣብሔር እቲ ፍቓዱ ክፍጽም፣ እቲ ዝሃቦ ተስፋ ምእንቲ ክኸውን ንምልክት ደኣ እዮም ኢዶም ዘንብሩ እምበር ባዕሎም ካብ ርእሶም ዝህብዎ ነገር የብሎምን። ኣብ ብሉይ ኪዳን ንዝክር ኢና፣ ሙሴ ንኢያሱ፣ ሙሴ ምሟቱ ግዜ ስለ ዝኣኸለ፣ ኣብ እግዚኣብሔር ዝኸደሉ ግዜ ስለ ዝኣኸለ፣ እቲ ቦታ ተካኢ ኮይኑ ኢያሱ ቦታ መሪሕነት ናይ ሙሴ ክወስድ ከሎ፣ እግዚኣብሔር ንኢያሱ ኢድካ ኣንቢርካ ጸልየሉ፣ ካብቲ ኣባኻ ዘሎ ጸጋ ወሲደ ኣብ ኢያሱ ድማ ክገብር እየ ኢልዎ። ስለዚ ካብ ኣብ ኢያሱ ጸጋ ዘቐመጠ፣ ኣብ ኢያሱ ጸጋ ናይ መሪሕነት ዝሃበ፣ ኣብ ኢያሱ ክመርሕ ነቲ ህዝቢ ፍሉይ ዝኾነ ቅብኣትን ጸጋን ዝሃበ እግዚኣብሔር ደኣ እምበር ሙሴ ኣይኮነን። እግዚኣብሔር ባዕሉ ካባኻ ዘሎ ጸጋ ወሲደ ናብኡ ክህቦ እየ ኢሉ። ስለዚ ወሃቢ እግዚኣብሔር ምዃኑ ኣብኡ ኣርእዩ ኣሎ ማለት እዩ። ኤልያስን ኤልሳዕን እውን እንተርኢናዮም፣ እንታይ ትደሊ ኣለኻ? እንታይ ክበካ ኣለኻ? ትደሊ? ክኸይድ እየ፣ እግዚኣብሔር ክወስደኒ እዩ ኢሉ ኤልያስ ንኤልሳዕ ምስ ተዛረቦ፣ እቲ ኣባኻ ዘሎ ጸጋ፣ እቲ ኣባኻ ዘሎ ቅብኣት ኣባይ ዕጽፊ ኮይኑ ክኸውን፣ እቲ ኣምላኽ ዝሃበካ ንዓይ ድማ ዕጽፊ ኮይኑ ክኾነለይ፣ እዚ ደሊ ኣለኹ፣ ምስ ዘሸግር ነገር ለመንካ ኣነ ይገብሮን እየ ኢሉ ኤልያስ። ኣብ ዓቕመይ ኣይኮነን። ክኸይድ ከለኹ እንተሪኢኻኒ ግና እግዚኣብሔር ዝጸውዖ ኤልሳዕ ስለ ዝኾነ፣ ኤልያስ ንኤልሳዕ እግዚኣብሔር ብጸጋ ከም ዝቐብኦን ዕጽፍን ድርብን ከምቲ ድልየት ናይ ኤልሳዕ እግዚኣብሔር ከም ዝገብር ፈሊጡ ስለ ዝነበረ፣ ኤልያስ ክኸይድ ከለኹ እንተሪኢኻኒ ሽዑ ክኸውን እዩ ኢልዎ። ስለዚ ኤልሳዕ ምንም ኣይገበረን፣ ክህቦ ኣይከኣለን፣ ከይዱ እግዚኣብሔር ወሲድዎ። ሓይሊ እግዚኣብሔር ግና ዕጽፊ ኮይኑ፣ ካብ ናይ ኤልያስ ዕጽፊ ኮይኑ ኣብ ኤልሳዕ ክመልእ ከሎ ኢና ንሪኦ። ስለዚ ወሃቢ እግዚኣብሔር ምዃኑ፣ ወሃብቲ ሰባት ከም ዘይኮኑ፣ ከም ማእከላይ ኮይኖም ግን ጸሎት እናገበሩ፣ ኢድ እናንበሩ ክጽልዩ፣ ንምልኣት መንፈስ ቅዱስ፣ ንፈውሲ ክጽልዩ፣ ንምሻም ኢድ እናንበሩ ክጽልዩ ግና ፍቓድ እግዚኣብሔር ከም ዝኾነ ቃል ኣምላኽ ኢድ እናንበርኩም ጸልዩ፣ ንኽሓውዩ ኢድ እናንበርኩም ጸልዩ ይብለና። ክሸሙ ከለዉ፣ ንኣገልግሎት ክልእኩ ከለዉ ኸኣ እናጸለዩ ኢዶም የንብሩሎም ከም ዝነበሩ ንርኢ ኢና። ስለዚ እዚ ኢድ ምንባር ፍቓድ ኣምላኽ እዩ። እቲ ኢድ ምንባር ግና ንመንፈስ ቅዱስ ክትመልኦ ኢልካ ባዕልኻ ትገብሮ ዘይኮነስ፣ እግዚኣብሔር ምስቲ ምንባር ኢድ ብእምነት ትገብሮ ዘለኻ፣ እግዚኣብሔር ከኣ ግብሩ ክገብር እናኣመንካ ትገብሮ ነገር ከም ዝኾነ ከነቕልበሉ ይግባእ። ስለዚ እዞም ኣብ ኤፌሶን ዝነበሩ ሕጂ እቶም ኣስታት 12 ዝኾኑ ቅዱሳን ብሉይ ኪዳን ናብ ልምምድ ሓድሽ ኪዳን ብእምነትን ብስራሕ መንፈስ ቅዱስን ከም እተሳገሩ ኣብዚ ርኢና ኣሎና። በዚ ኸምዚ ድማ እታ ሰበኻ ማሕበር ኤፌሶን፣ እታ ማሕበር ናይ ኤፌሶን ኣብ ከተማ ኤፌሶን መሰረት ከም እተነብረ፣ መሰረት ከም ዝቖመ ንርኢ ማለት እዩ። ክብሪ ንእግዚኣብሔር ይኹን። ድሕሪ ምልዋጥ እቶም 12 ደቂ መዛሙርቲ ዮሃንስ መጥምቕ፣ ኣብታ ከተማ ኤፌሶን ከመይ ኢሉ እቲ ቃል ጎይታ እናተዘርግሐን እናሰፍሐን እናዓበየን ከም ዝኸደ ድማ ቅዱስ ሉቃስ እቲ ጸሓፊ ግብረ ሃዋርያት ከምዚ ክብል ኣዘንትዩልና ኣሎ። በዚኦም ዝጀመረ እቲ ናይ መንፈስ ቅዱስ ስራሕ ኣብዞም 12 ዝጀመረ ኣብ ኤፌሶን እዚ ዘይበሃል ሪቫይቫል፣ ምሕዳስ ምንቕቓሕ፣ ሓዊ እዩ ተኣጊዱ ኣብታ ከተማ። ከመይ ኢሉ ግን ካብ ሓደ እናተዘርግሐን እናዓመረን ሰባት እናደሓኑን ቃል እግዚኣብሔር ብሓይሊ እናሰርሐን ኣብታ ከተማ እቲኣ ዘገርም ነገር፣ እቲ ኣምልኾ ጣዖት ዝበዝሓላ ከተማ፣ ኣማልኽቲ ዝበዝሕዋ ከተማ፣ ሓይሊ እግዚኣብሔር እናተገልጸ፣ ሓይሊ ወንጌል እናተገልጸ፣ ኣብታ ቦታ እቲኣ ብዙሓት ሰባት ካብቲ ዝነበሮም ክፉእ መገዲ ተመሊሶም፣ ካብ ምምላኽ ጣዖት ተመሊሶም፣ ካብ ጥንቁልና ተመሊሶም ናብ ጎይታ ከም ዝመጹ ፍሉይ ነገር ከም ዝኾነ እዩ እቲ ታሪኽ ዝነግረና ማለት እዩ። ድሕሪ እዚ ኣብ ጥቕሲ 8 ጀሚርና ስጋዕ ጥቕሲ 20 ዘሎ ከነንብቦ ኢና። ቀስ እናበልና ኸዓ ሓደ ብሓደ ክንሪኦ ኢና። ጳውሎስ ድሕሪ እዚ ኣብ ቤት ጸሎት እቶም ኣይሁድ ኣትዩ ብዛዕባ መንግስቲ ኣምላኽ እናነገሮምን እናረድኦምን 3 ወርሒ ብትብዓት ይዘራረቦም ነበረ። ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቀ መዛሙርቲ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዘራረቦም ነበረ። እዚ ኣብ እስያ ዝነብሩ ኩሎም ኣይሁድን ጽርዓውያንን ነቲ ቃል ጎይታ ክሳዕ ዝሰምዕዎ 2 ዓመት ምሉእ እናቐጸለ ኸደ። ኣምላኽ ከኣ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። መኣረምያኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ ካባታቶም ይወጹ ነበሩ። ካብቶም ኣስማት እናገበሩ ዝዞሩ ኣይሁድ ከኣ ሓያሎ ነቶም ርኹሳት መናፍስቲ ዝሓደርዎም ምውድድር መጽዩ ማለት እዩ። እዚኦም ከኣ ተወዳደርቲ ጳውሎስ እዮም። መናፍስቲ ዝሓደርዎም በቲ ጳውሎስ ዝሰበኾ የሱስ ነምሕለኩም ኣሎና ኢሎም ስም ጎይታና የሱስ ክሰምዩ ኢሎም ፈተኑ። እቶም እዚ ዝገበሩ እውን ሸውዓተ ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም። እቲ ርኹስ መንፈስ ድማ ንየሱስ እፈልጦ፣ ንጳውሎስ እውን ኣይስሕቶን እየ፣ ንስኻትኩም ከ እንታዎት ኢኹም ኢሉ መለሰሎም። እቲ ርኹስ መንፈስ ዝሓደሮ ሰብኣይ ከኣ ጎየዮም። ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ንኽልተ ካባታቶም ተበራቲዑ ኣሕመቖም። እዚ ነገርዚ ኣብቶም ኣብ ኤፌሶን ዝነብሩ ኣይሁድን ጽርዓውያንን ኩላቶም ተፈልጠ። ኩላቶም እውን ፍርሃት ወደቖም። ስም ጎይታና የሱስ ከኣ ተመስገነ። ካብቶም ዝኣመኑ ከኣ ብዙሓት ነቲ ዝገበርዎ እናተኣመኑ እናነገሩን መጹ። ብዙሓት ጠንቆልቲ ድማ መጻሕፍቶም ኣኪቦም ኣብ ቅድሚ ኩሉ ኣንደድዎ። ዋግኡ እንተተጸብጸበ ከኣ 50,000 ድሪም ኮይኑ ተረኽበ። ቃል ጎይታ እውን ከምዚ ኢሉ ብሓይሊ ዓበየን በርትዐን ኢሉ ሉቃስ የዘንትወልና። ብጣዕሚ ዘገርም ሪቫይቫል፣ ምንቕቓሕ ሓይሊ ዘለዎ ኮይኑ ኢና እንሪኦ። ክጅምር ከሎ ግን ሃዋርያ ጳውሎስ ኣብቲ ካልኣይ ጉዕዙ ብኤፌሶን ገይሩ ሓሊፉ ንየሩሳሌም መብጽዕኡ ክፍጽም ክኸይድ ከሎ፣ እቶም ኣብኡ ኣብ ቤት መቕደስ ዝነበሩ ኣይሁድ በጃኻ ምሳና ቀኒ ኢሎም ሞጎስ ኣብ ቅድሚኦም ረኺቡ፣ ንዓ ደኣ ምሳና ቀኒ ክንሰምዓካ ንደሊ ኢና ኢሎሞ። ሽዑ ግና ተሃዊኹ ንየሩሳሌም ይኸይድ ስለ ዝነበረ፣ ክምለስ እየ ክመጸኩም፣ ሕጂ ግና መብጽዓ ክፍጽም ተሃዊኸ ኣለኹ ክኸይድ፣ ብዘበልኩ ቢለ ብበዓላት 50 ኣብ የሩሳሌም ክበጽሕ ስለ ዘሎኒ፣ ሕጂ ደሓን ግን ክምለስ እየ ኢልዎም እዩ ንየሩሳሌም ከይዱ። ኣብ የሩሳሌም ሰጊዱ፣ ሕጂ ይምለሶም ኣሎ። ተመሊሱ ምስ መጸ እቲ ማዕጾ ተኸፊቱ እዩ ጸኒሕዎ፣ ኣይተዓጽወን። እቶም ኣይሁድ ክምለስ መጺእካ ንገረና ዝበልዎ፣ እቶም ኣብ ቤት ጸሎት ዝነበሩ፣ ንሳቶም እቶም ሲናጎግ ዝበሃሉ ማለት እዩ። ምስ መጸ ተቐቢሎሞ። ነቶም 12 ናይ ዮሃንስ መጥመቕ ወዲኡ ኣገልግለቱ ናብዚኦም መጺኡ፣ ናብ ቤት መቕደስ መጺኡ ማለት። ኣብ ቤት መቕደስ ኣይሁድ ኣትዩ ድማ ወንጌል ክሰብከሎም ጀመረ። እናመሃሮም፣ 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 እናመሃሮም ናይ ሓደ መዓልቲ ትምህርቲ ይነበረን፣ ናይ ክልተ መዓልቲ ትምህርቲ ይነበረን፣ ናይ ሰለስተ መዓልቲ ትምህርቲ ይነበረን። ን3 ወርሒ ብዘይ ምቁራጽ ነቶም ኣይሁዳውያን ኣብ ቤት መቕደስ ኣብ ቤት ጸሎት ዝነበሩ ከም ዝመሃሮም ይነግረና። እቲ ዘገርም፣ እቲ እናመሃሮም ን3 ወርሒ ክምህሮም መጀመርያ ጽቡቕ ገይሮም ተቐቢሎም ንገረና ኢሎሞ፣ እናመሃሮም፣ እናመሃሮም፣ እናመሃሮም ክኸይድ ከሎስ ልቦም እናተኸፍተ ክንዲ ዝኸይድ፣ ነቲ ቃል እናተቐበልዎ ክንዲ ዝኸይድ ልቦም እናተረረ፣ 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 እናተረረ ይኸይዱ። ካብዚ ከምዚ እግዚኣብሔር ይሰውረና። ኣብኡ ኸይድና ብዝርዝር ቅድሚ ምርኣይና ንመእተዊ ክኾነና ብጣዕሚ ዘገርም፣ ደቂ ኣዳም ኣዚና ብምኽንያት ካብቲ ኣዳም ዝወረስናዮ ሓጢኣት፣ ብሓጢኣት ምኽንያት ወዲ ሰብ ዘበለ ኩሉ ድኹም እዩ፣ ኮራፕትድ እዩ። ኮራፕትድ ስለ ዝኾነ ድማ ኣንጻር እግዚኣብሔር ካብ ምኻድ ዓሪፉ ይፈልጥን እዩ። ወዲ ሰብ ኣንጻር እግዚኣብሔር እዩ ዝኸይድ። ኣብ መዝሙር ዳዊት ምዕራፍ 2 ክነግረና ከሎ፣ ነገስታት ምድሪ ይትንስኡ፣ መሳፍንቲ ኸኣ ሓቢሮም ንመቓውሖም ንስበሮ፣ ንማእሰሪኦም ከኣ ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሁን ይመኽሩ። ኣብዚ ኢሉ ዘሎ ንመቓውሖም ንስበሮ፣ ንመእሰሪኦም እውን ካባና ንደርብዮ ኢሎምሲ ኣብ እግዚኣብሔርን ኣብ መሲሑን ኣብቲ ልኡኽ ናቱ ዝኾነ ኣብ ዳዊት ሕማቕ ምኽሪ መኸሩ። ኣብ ኣርዑት እግዚኣብሔር ኣይንኣቱን፣ ብእግዚኣብሔር ኣይንግዛእን፣ እግዚኣብሔር ገዛኢና ኣይከውንን፣ ብቐይዲ እግዚኣብሔር ኣይንእሰርን፣ ብሕግታት እግዚኣብሔር ኣይንእሰርን ኢሎም ኣንጻር እግዚኣብሔር፣ against God፣ ተጻረርቲ እግዚኣብሔር ኮይኖም፣ ነርዑትና ንስበሮ፣ ንማእሰሪታትና ንብተኮ፣ እቲ እግዚኣብሔር ዘቐመጠልና ኣርዑት፣ እቲ እግዚኣብሔር ዝሃበና ትእዛዝ፣ እቲ እግዚኣብሔር ክንከዶ ኢሉ ዝመደበልና መንገዲ ነፍርሶ፣ ንስበሮ ኢሎምሲ ኣብ እግዚኣብሔር ኣብ መሲሁን መኸሩ ይብለና። ደቂ ሰባት ነቲ ንረብሖኦም ኢሉ እግዚኣብሔር ዝገበረሎም ቀይዲ በቲኾም፣ ገደብ ዘይብሉ እተበላሸወ ግብሪ ክገብሩ እዮም ዝደልዩ። ነቲ ቃል እግዚኣብሔር ደርብዮም፣ ሕጊ ኣልቦ ኮይኖም ክመላለሱን ካብ ተሓታትነት እግዚኣብሔር ሓራ ክኾኑን እዮም ለይትን መዓልትን ህርዲግ ዝብሉ። እቲ ዘገርም ግና፣ ካብ ኣምላኽ ሓራ ክንከውን ኢና ኢሎምሲ፣ ኣብ ዘይተኣደነ ዘጨንቕ ባርነት እዮም ዝኣትዉ። ካብ ቀይዲ ቃል ኣምላኽ ወፂኦም ኣብ ኣርዑት ባርነት ሓጢኣትን ሰይጣንን እዮም ዝሽመሙ። መጽሓፍ ቅዱስ ኣብ መዝሙር ዳዊት 53 ከምዚ ኢሉና ኣሎ፣ "ዓሻሲ ብልቡ ኣምላኽ የልቦን" ይብል። ዓሻ፣ ኣምላኽ የልቦን ዝብልሲ ዓሻ እዩ። ዓሻ እዩ ብልቡ ኣምላኽ የለን ኢሉ ዝዛረብ። ድሕሪኡ ቀጺሉ እቲ ጥቕሲ እንታይ ይብለና? "ተበላሸው፣ ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የልቦን" ይብል። እቶም ኣምላኽ የለን ዝብሉ ዓያሱ ብዘይ ምኽንያት ኣይኮነን ኣምላኽ የሎን ዝብሉ። እቲ ስዒቡ ዘሎ ጥቕሲ፣ ኣብዚ ጥቕሲ እዚ "ተበላሸው፣ ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የልቦን" ዝብል ሓረግ ነቲ ኣምላኽ የሎን ዘበሎም ምኽንያት እዩ ዘፍልጠና ዘሎ። ኣምላኽ የሎን ዝበልሉ ምኽንያትሲ ተሓታትነት ዘይብሎም፣ ኣብ ኣምላኽ ተሓታትነት ዘይብሎም፣ ቀይዲ በተኽ ኮይኖም፣ ኩሉ ርኽሰት ዘበለ ምእንቲ ክገብሩ ምዃኑ ነቕልበሉ። ኣምላኽ የለን ዝበሉስ ቀይዲ ዘይብሎም፣ ፍኑዋት፣ ርኽሰት ዘበለ ተበላሸው፣ ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የሎን ከም ዝበሎ ምእንቲ ክበላሸው፣ ከም ድላዮም ምእንቲ ክኾኑ ኣምላኽ የለን ይብሉ። ኣምላኽ የለን መበሊኦም ከም ድላዮም ክኾኑ ስለ ዝደለዩ ጥራይ እዩ። ኣብ ኣእምሮኦም ዝቋጽርዎ ኣምላኽ ስለ ዘይብሎም፣ ግደፍ ትጋገ ኣለኻ፣ እዚ ትገብሮ ዘለኻ ኣምላኽ ዝፈርዶ ሓጢኣት እዩ ዝብል ከሳሲ ሕልና ዘይብሎም እዮም ዝኾኑ። በዚ ምኽንያት ዘይንቡር ርኽሰት ክገብሩን ፍንዋት ይኾኑ። ባሮት እቲ ዝፈጠሮም ዝደኮኖም ኣምላኽ ኣይንኸውንን ኢና ኢሎም ኣብዮም ባሮት ሰይጣንን ባሮት ሓጢኣትን ኮይኖም ኣብ ትሕቲ ግዝኣት ሰይጣን እዮም ዝነብሩ። ጎይታናን መድሓኒናን የሱስ ክርስቶስ ነቶም ዝከራኸርዎ ዝነበሩ ኣይሁድ ንሕና ሓራ ኢና ምስ በልዎ ዝመለሰሎም መልሲ ነዚ የረጋግጸልና። ንሳቶም ከኣ ንሕና ዘርኢ እብርሃም ኢና፣ ባሮት ኮይንና እተገዛእናዮ ከቶ የብልናን፣ ከመይ ኢልካ ኢኻ ሓራ ክትወጹ ትብለና ኢሎም መለስሉ። የሱስ መለሰሎም፣ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባሮት ሓጢኣት ኢኹም። ሓራ ክትወጹ ኣለኩም ኢለ፣ ሓራ ዳ ሓራ እንዲና ንሕና ኢለ። ዓለም ሓራ እየ ትብል፣ ካብ ኣምላኽ ነጻ ትወጽእ፣ ኣምላኽ የለን ትብል፣ ሓራ ክትከውን ኢላ፣ ግን ባርያ ሓጢኣትን ባርያ ሰይጣንን እያ ትኸውን። ሃዋርያ ጳውሎስ እውን ብወገኑ ኣብ ሮሜ ምዕራፍ 6 ጥቕሲ 16፣ ንምእዛዙ ባሮት ክትኮኑ ርእስኹም ንትህብዎ፣ ንሓጢኣት ተኾይኑ ንሞት፣ ንምእዛዝ ተኾይኑ ንጽድቂ፣ ነቲ ትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ኢሉ። ባሮት ሓጢኣት ምዃን፣ ባርያ ኣምላኽ ዘይትኸውን፣ ንእግዚኣብሔር ኣባኻ ዘይትቋጽሮ፣ ብእምሮኻ ዘይትቋጽሮ፣ ፈጣሪ ከም ዘሎካ ዘይትዝክር፣ እግዚኣብሔር ኣሎ ዘይትብል፣ ፍርሃት ኣምላኽ ዘይብልካ ክትከውን፣ ኣምላኽ የለን ኢልካ ንህላውነት ኣምላኽ ከም ዘየለ ክትገብሮ፣ ዲስሚስ ትብሎ እንተ ደኣ ሃሊኻ፣ ብድሕሪኡ እግዚኣብሔር ተዘየለ ንዓኻ ገዛኢኻ ሰይጣን እዩ ዝኸውን፣ ንዓኻ ገዛኢኻ ሓጢኣት እዩ ዝኸውን። ብመገዲ ሓጢኣት ኢኻ ትኸይድ። ካብ እግዚኣብሔር ሓራ ኮይነስ ብነጻ ክነብር እየ እንተበልካ፣ ካብ እግዚኣብሔር ሓራ ምዃን ማለት ባርያ ሓጢኣት ምዃን ማለት እዩ። ካብ እግዚኣብሔር ሓራ ክኸውን እየ ኢልካ ባርያ ሰይጣን ኢኻ ትኸውን። ዓለም ከኣ ንሱ እያ መሪጻ። ሰብ ካብ ኣምላኽ ወጻኢ ኮይኑ ባርያ እምበር ሓራ ከም ዘይኮነ ቃል ኣምላኽ ገሊጹልና ኣሎ። ደቂ ሰባት ካብ እግዚኣብሔር ሓራ ክንከውን ኢና ኢሎም ካብ ኣምላኽ ዓሚጾም ክኸዱ ከለዉ ባሮት ሓጢኣት ጥራይ ዘይኮነ ባሮት ሰይጣን ድማ ከም ዝኾኑ ነቕልበሉ። ኣብ ቀዳማይ ዮሃንስ ምዕራፍ 5 ጥቕሲ 19፣ ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተተሒዛ ምህላዋ ንፈልጥ ኢና እዩ። ወይ ናይ ኣምላኽ ኢኻ ወይ ከኣ ኣብ ትሕቲ እቲ እኩይ ኢኻ ዘለኻ፣ ሰይጣን ማለት እዩ። ኣብ ትሕቲ ባርነት ሰይጣን። ዮሃንስ ክልተ ደንበ ከም ዘሎ ከፊሉ ካብ ኣምላኽ ኢና ንሕና ኢሉ፣ ዓለም ብምልእታ ኸኣ በቲ እኩይ ተታሒዛ ኣላ ኢሉ። ክልተ ደንበ እዩ ዘሎ። ኣበየናይ ደንበ ኣለኻ? ኣብ ደንበ ኣምላኽ እንተዘየለኻ ኣብ ደንበ ሰይጣን ኢኻ ዘለኻ። ኣብ ደንበ ሓጢኣት ኢኻ ዘለኻ። ሃዋርያ ጳውሎስ እውን ነቶም ኣብ ኤፌሶን ዝነበሩ ቅዱሳን ሕሉፍ ህይወቶም ከዘክሮም ከሎ ከምዚ ኢልዎም ኣሎ፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ኢኹም ነይርኩም። ስለዚ ሰብ ኣብ ኣምላኽ መጺኡ፣ ኣብ ክርስቶስ መጺኡ፣ ህይወት ዘለኣለም ረኺቡ፣ ህይወቱ ተሓዲሱ፣ ከም ብሓድሽ ተወሊዱ፣ ንኣምላኽ እናምለኸ፣ ኣምላኽ ኣሎኒ እናበለ ብፍርሃት ኣምላኽ ዘይመላለስ እንተኾይኑ፣ ምስቶም ደቂ ዘይምእዛዝ እዩ። ኣብ ትሕቲ እቲ ገዛኢ እዛ ዓለም እዚኣ እዩ። ኣብ ትሕቲ ስልጣን ኣየራት ዝገዝእ ዘሎ መናፍስቲ እከይ ኣብ ትሕቲኡ ብበደሉን ብኣበስኡን ባርያ ኮይኑ እዩ ዝነብር፣ ሓርነት የብሉን። ስለዚ እቲ ሓቀኛ ሓርነት ኣብ ኣምላኽ ጥራይ እዩ ዘሎ። ፍቶ ጽላእ፣ ሓቀኛ ሓርነት ኣብ ኣምላኽ እዩ። ሓቀኛ ጽድቂ ኣብ ኣምላኽ እዩ። ሓቀኛ ሓጎስ ኣብ ኣምላኽ እዩ። ሓቀኛ ዕጋበት ኣብ ኣምላኽ እዩ። ኣምላኽ ሓራ እንተውፂእካ ሓራ ኢኻ። ኣምላኽ ሓራ እንተዘይውፂእካ፣ ኣብ ኣምላኽ እንተዘይመፂእካ ግን ባርያ ሰይጣን፣ ባርያ ሓጢኣት ኢኻ። ኣብ ክልቲኡ ክትከውን ኣይትኽእልን ኢኻ፣ ኣብ ሓደ ደንበ ኢኻ ትኸውን። ቃል ኣምላኽ ከምኡ ኢሉና ኣሎ። ንኣምላኽ ብምፍላጥን ንኡ ብምስዓብን እዩ ሓርነት ዝርከብ። ኣምላኽ ሓራ ዘውፅኦ ሰብ ንሱ እዩ እቲ ሓራ ዝኾነ። ወዲ የሱስ ክርስቶስ ሓራ ዝገበሮ ንሱ እዩ እቲ ሓቀኛ ሓርነት ዝረክብ። ኣብ ወንጌል ዮሃንስ 8ይ ምዕራፍ ጥቕሲ 36፣ ስለዚ ወዱ ሓራ እንተውፂእኩም ብሓቂ ውፁኣት ሓራ ክትኮኑ ኢኹም ኢሉና ኣሎ። ስለዚ ደቂ ሰባት ግና ካብ ተሓታትነት ኣምላኽ ከምልጡ ኢሎምሲ፣ ካብቲ ዝፈጠሮም ኣምላኽ ርሒቖም፣ ካብቲ ሓርነቶም ዘውሕስ ኣምላኽ ዓሚፆም በብመገዶም ብምኻድ ኣብ ዝኸፍአ ባርነት እዮም ዝኣትዉ። ካብ ኣምላኽ ዓሚፆም ርሒቖም ከይዶም ባርዮት ሓጢኣት ኮይኖም ኣብ ትሕቲ ኣርዑት ባርነት ሓጢኣትን ሰይጣንን ኮይኖም እዮም ዝመላለሱ። እቲ ዘገርም ድማ ባሮት ሰይጣንን ባሮት ሓጢኣትን ክንሶምሲ ብኣፎም ሓራ ኢና ይብሉ። ብኣፎም ሓራ ኢና ይብሉ። ንኻልኦት ድማ ሰዓቡና እሞ ሓራ ክትወፁ ኢኹም እናበሉ ከንቱ ተስፋ እናሃቡ ኣብ ባርነት ንኻልኦት ከዓ የእትውዎም። መሲልዎም ጥራይ እዩ እምበር ካብቲ ሓቀኛ ሓርነት ዝህቦም ኣምላኽ ወፂኦምሲ ናብቲ ከምልጥሉ ዘይክእሉ ባርነት ሓጢኣትን ባርነት ሰይጣንን እዮም ተሰኽቲቶም ዝነብሩ። ሓንቲ ጥቕሲ ኸንብብ እየ እሞ ካብቲ ዝመጽእ ክንቅጽሎ ኢና። ኣብ ጴጥሮስ፣ ካልኣይ ጴጥሮስ ከምዚ ኢሉ ኣሎ፣ ብዛዕባ እዚ ክዛረብ ከሎ ኣብ ጥቕሲ 12 ስጋዕ 19፣ እዚኣቶም ግና ከምታ ንማእሰርቲ ጥፍኣት እተፈጥረት በሃም እንስሳ እዮም። ነቲ ዘይፈልጥዎ እናጸረፉ ብጥፍኣቶም ክጠፍኡ እዮም። ኣምላኽ የለን እዮም፣ ምስ ኣምላኽ ይበኣሱ። ነቲ ዘይፈልጥዎ እናጸረፉ ብጥፍኣቶም ክጠፍኡ እዮም። ዓስቢ ዓመጾም እውን ክቕበሉ እዮም። ነቲ ናይ ዕለት ሕንቃቐ ከም ጥዑም ንብረት ገይሮም ይርእይዎ። ርኹሳትን ነውራማትን እዮም። ብምጥባሮም እናተቐለቡ ምሳኻትኩም ኣብ መኣዲ ይበልዑ ኣለዉ። ዝሙት ዝመልኣ ካብ ሓጢኣት ከዓ ዘየቋርጻ ኣዒንቲ ኣለዎም። ነተን ዘይጸንዓ ነፍሳት ይሓባብልወን። ስስዐ ዝለመደ ልቢ ኣለዎም። ደቂ መርገም እዮም። ነታ ቅንዕቲ መገዲ ሓዲጎም ተጋገዩ። ነታ ቅንዕቲ መገዲ ሓዲጎም ተጋገዩ። መገዲ እቲ ዓስቢ ዓመፃ ዝፈተወ በልዓም ወዲ ቦሰር ሰዓቡ። መገዲ በልዓም ከዱ። ስለ ኣበሰዎም ግና መግናሕቲ ተቐበለ። በልዓም መግናሕቲ ናይ እግዚኣብሔር ከም ዝበጽሖ ኣድጊ ኣብቲ መቐራቆሮ ኣትያ ክለሓጻጸጽ ኣዒንቱ ምርኣይ ስኢኑ። ኣብ መወዳእታ በሃም ኣድጊ ጽዕነት ብድምፂ ሰብ ተዛረበት። ንጽላለ እቲ ነቢ ዓገተት። መገዲ በልዓም እዩ ዝነግረና ዘሎ። ኣንጻር እግዚኣብሔር ዝኸደ በልዓም፣ ኣንጻር ፍቓድ ኣምላኽ፣ ንኣምላኽ ክቋጽሮ ዘይፈተወ። ክዛረብ ከሎ ቀጺሉ፣ ንሳቶም ማይ ዘይብሉ ዔላ ህቦብላ ዝኽብክቦ ግመ እዮም። ንኣታቶም ግብ ዝበለ ጸልማት ንዘለኣለም ተኣኪብሎም ኣሎ። ጥቕሲ 18፣ ከንቱ ዝኾነ ዘረባ ትዕቢት እናተዛረቡ ብፍትወት ስጋን ብርኽሰትን ነቶም ካብቶም ብስሕተት ዝነበሩ ሕጂ ቁሩብ ዘምለጡ ይሓባብሉ። እተሳዕረ ሰብ ነቲ ዝሰዓሮ ባርያ ይኾኖ እዩ እሞ፣ ንሳቶም ንርእሶም ባሮት ጥፍኣት፣ ባሮት ሰይጣን፣ ባሮት ሓጢኣት ክንሶምሲ ሓራ ክትወፁ ኢኹም እናበሉ የተስፉ ኣለዉ ኢሉ ይነግረና። ብጣዕሚ ዘገርም ስግድ ዝበለት ብዙሕ መልእኽቲ ዝሓዘ እዩ። እቲ ቀንዲ ሓሳብ ደልዮ ዘለኹ ግና ካብ እግዚኣብሔር ወፂእካ ምንባር ውርደት እዩ። ካብ እግዚኣብሔር ወፂእካ ተድላ ዘለዎ፣ ሃብቲ ዘለዎ ምንባር ማለት ባርነት ናይ ሰይጣን ከም ኣብ ባርነት ናይ ሰይጣን ዝኣተኻ ባርያ ሓጢኣት እምበር ተድላን ሓጎስን ዝበሃል ናይ ምድሪ የለን። ግዝያዊ ሓላፊ እዩ። ኣምላኽ ዘይብሉ ኩሉ ከንቱ እዩ። ክርስቶስ ዘይገዝኣሉ ኩሉ ከንቱ እዩ። መንፈስ ቅዱስ ዘይብሉ ኩሉ ከንቱ እዩ። ከንቱ። ስለዚ ደቂ ሰባት ክፉኣት እዮም። እዚ ንመእተዊ ዝብሎ ዘለኹ ንምንታይ ከም ዝኾነ ኣብዚ ናይ ግብረ ሃዋርያት በፂሕናዮ ዘለና ጳውሎስ ከገልግል ከሎሲ እቲ ቃል ኣምላኽ ምስ ተነግሮም እቶም ሰባት እቲ ልቦም ዓማፂ፣ ዓማፂ ኣንጻር ኣምላኽ ዝኸይድ ልቢ እሞ ኸዓ ንኣምላኽ ነጺጎምሲ ብናቶም ፍልጠት፣ ብናይ ርእሶም ፍልጠት፣ ብናይ ርእሶም ሓይሊ ዝተኣማመኑ ፍልጠትን ሓይልን ኣብዛ ምድሪ ምናልባት ክመስል ይኽእል እዩ። ኣምላኽ ዘይብሉ ግና ኩሉ ከንቱ ውርደት። ኣብ መወዳእትኡ ከምዚ ሃዋርያ ጴጥሮስ ኢልዎ ዘሎ፣ ንኣታቶም ግብ ዝበለ ጸልማት ንዘለኣለም ተኣኪቡሎም ኣሎ። መወዳእትኦም ጥፍኣት እዩ። ኣብቲ ዝመጽእ ግዜ ካብዚኣ ኣትሒዝና ሰይጣን ንደቂ ሰባት ብኽልተ መገዲ እዩ ኣታሊሉ ኣብ ትሕቲ ኣርዑት ናቱን ኣብ ትሕቲ ኣርዑት ሓጢኣትን ዝቋርኖም ዝብል ኣብቲ ዝመጽእ ግዜ ክንሪኦ ኢና። ስለዚ ኣምላኽ ዘለዎ ሓርነት ኣለዎ። ኣምላኽ ኣብ ኣእምሮኡ ዝቋጽር ሰብ ዝተዓደለ እዩ። ንየሱስ ክርስቶስ ህይወቱ ዝህቦ ሰብ ዝተዓደለ እዩ። ምድራዊ ረብሓ ዘይብሉ ክኸውን ይኽእል እዩ። ምድራዊ ድኽነት ዘለዎ ክኸውን ይኽእል እዩ። ብብዙሕ መገዲ ዝሓልፍ ዘሎ ክኸውን ይኽእል እዩ። ንሱ ግና ውፁእ ሓራ እዩ። ክርስቶስ ሓራ ዘውፅኦ እዩ። እቲ ካልእ ግና ምናልባት ኣብ ተድላን ኣብ ሃብትን ኣብ ዝተፈላለየ ነገርን ክህሉ ይኽእል እዩ። ንሱ ግና ባርያ ሰይጣን፣ ባርያ ጸልማት፣ ባርያ ሓጢኣት እዩ። ኣብ ባርነት እዩ ዘሎ። ሓርነት ኣብ ኣምላኽ እዩ ዘሎ። ኣብ ኣምላኽ ምምላስ እዩ ዘዋፅእ። ኣብ ኣምላኽ ምምላስ እዩ እቲ ቁም ነገር፣ እቲ ቀንዲ ነገር ኣብ ህይወት። ፈጣሪኻ ምፍላጥ፣ መወዳእታኻ ምፍላጥ፣ ሓሳብ እግዚኣብሔር ምፍላጥ፣ ፍቓድ እግዚኣብሔር ምፍላጥ፣ እቲ ቀንዲ ነገር ንሱ እዩ። ብሩኻት፣ ነፍሲ ወከፍና እግዚኣብሔር ምስትውዓልና ይኽፈት። እግዚኣብሔር ይርዳኣና። ሓፂር ጸሎት ክንጽሊ ኢና፣ ብኡ ድማ ክንውዲ ኢና። ኣብታ ትመጽእ ካብዛ ደው ኢልና ኣላ ዘለና ቦታ ጀሚርና ክንቅጽል ኢና። እግዚኣብሔር ይባረኽኩም። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ብቓልካ ጌርካ ስለ ዝተዛረብካና እግዚኣብሔር ብርሃን ቃልካ ስለ ዘብራህካልና፣ ኦ ጎይታ፣ ሰማዕቲ ጥራይ ኮይንና ርእስና እናጠበርና ከይንሓልፍ፣ ነቲ ዝሰማዕናዮ ክንቅበሎ፣ ክንዓቕሮ፣ ክነዋህልሎ፣ ክንኣምኖ፣ ብኡ ኸዓ ክንመላለስ ክትድግፈና ብስም ኢየሱስ ክርስቶስ ንጽሊ። ዘመንና ኩሉ እግዚኣብሔር ንስኻ ባርኮ፣ ካብ ክሕደት ንኣኻ ኣድሕነና። እግዚኣብሔር ኩሉ ግዜ ልብና ስፍራ ዘለካ ንኣኻ ክኸውን እግዚኣብሔር ኣምላኽና ክትረድኣና፣ ኣመንቲ እምበር ዘይኣመንቲ ከይንኸውን ክትድግፈና፣ ኣዒንቲ ልብና ክትከፍተልና፣ እግዚኣብሔር ምግላጽ ቃልካ ምግላጽ ክብርኻ ክኾነልና። ሕያው ኣምላኽ ኣለዉ። እቲ ዘለኹ እየ ዘለኹ ዝበለ ኣሎ፣ ፈጣሪየ ኣሎ። እቲ ምእንታይ ዝሞተለይ ኢየሱስ ክርስቶስ ካብ ሞት ዝተንስአ ኣሎ፣ ኣምኖ። መንፈስ ቅዱስ ኣሎ፣ ህይወተይ ዝወረሰ ዝገዘ ኣሎ ኢልና ሳባኻ ተደጊፍና ክሳዕ መወዳእታ ጸኒዕና ክንመላለስ ክትድግፈና ብስም ኢየሱስ ንጽሊ። በዛ ሓላፊት ዓለም፣ በዛ ኣብ ምድሪ ዘሎ ኩሉ እንሪኦ ዘበለ ልብና ከይውሰድ እግዚኣብሔር ኣዒንትናን ቀልብና ናባኻ ገጹ ከብል ብስም ኢየሱስ ክትድግፈና ንጽሊ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ሕጂ ድማ ኣገልግሎትና ወዲእና ነናብ ቦታና ክንከይድ ከለና መገድና ንስኻ ሕለፎ፣ ካብ ክፉእ ሰውረና፣ ብሰላም ብደሓን ንቤትና ምለሰና። ቤትና ኸኣ እግዚኣብሔር ሰላም ዝመልኦ ቤት፣ ቤት ጸሎትን ምስጋናን ሓጎስን ክትገብረልና ንጽሊ ኣሎና። ተረፍ ዘመንና ኩሉ ብኣኻ ብሩኽ ይኹን። ጎይታ ክብሪ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ክሳዕ እቲ ዝመጽእ።